ኩናት ድማ ውጤቱ ሰብ ዕንወት ስደት ስለ ዝኾነ ኩሉ ሰብ እንብን ኩናት እወን ሰላም ክብልን ኩሉ ዓቕሚ ዘፍቀዶ ክገብርን ፃውዒት ነቕርብ ኣለና ከምቲ ኩላትና ንከታተሎ ዘለና ካብ 4 ሕዳር 2020 ጀሚሩ ክሳብ ዝሕጂ ዕለት ኣብ ልዕሊ ህዝብናን ሓውና ህዝቢ ትግራይን ተኣውጁ ዘሎ ብሄር ዘርኢ ተኮር ዝገበረ ናይ ዘርን ዓሌትን ምስላ ዝግበር ዘሎ ኩናት ንዓና እውን ብቐጥታ ፀሊናን ግዳይ እውን ጌርና ስለ ዘሎ ኣብ መንጎ ኣሕዋት ህዝብታት ፀሊም ታሪክ ንክህሉን ከም ኣሕዋት ህዝብታት ድማ ብሓንሳብ ተሳንዮምን ተፋቒሮምን ንኸይነብሩን ሕውነትን ዕብየትን ናይዚ ህዝቢ ዘይምነዩ ሓይልታት ዝወልዕዎ ኩናት ስለ ዝኾነ ብህፁፅ ደው ክብልን ኩልኩም መራሕቲ ሃይማኖትን ዓበይቲ ዓድን ውልቀ ሰባትን ማሕበራትን ክትውግዝዎን ፀቕጥሕ ትገብሩሉን ንማሕበረሰብ ዓለም ድማ ኣውያትኩም ክተስምዑን ሕጂ እውን ብጥብቂ ንፅውዕነት ተሓሳስብን ኣለና ንሕና ብሕውነትን ፍቅርን ብሰላም እንነብር ሕብረተሰብ ኢና ብዙሓት ሓበራዊ መስገደላትን ተፃብኦታትን እውን ክገጥሙና ፀኒሖም እዮም ይኹን እምበር ንኩሉ ዓይነት ተፃብኦታትን ወራራትን መኪቱ ወላውነቱን መንነቱን ቋንቋን ባህሉን ያቱን ቅርስታቱን ንዘመናት ዝዓቀበ ኣሕዋት ህዝብታት እዩ እዚ ሕብረተሰብ እዚ ድማ ንብዙሓት ዘመናት ከም ኣሕዋት ብሓንሳብ ይነብር ከም ዘይነበረን ንመንነቱ ርሱን ክወቅዑን ክወሩን ዝመፁ ናይ ደገን ውሽጥን ሓይልታት ብሓንሳብ ኮይኑ ከም ዘይመከተን ኣብ ዝሓለፈ 130 ዓመት ግና ፀላእቱ ብዝነደቕዎ ተንኮልን ሽርሕን ክፈላለን ክነዓቕን ፀኒሑ እዩ ንሕና ጎረባብትን ኣሕዋትን ጥራይ ዘይኮና ዕጫናን ህልውናናን እውን ሓደ እዩ ስለዚ ድማ ከም ኤርትራውያን ብፍላይ ድማ ኣብ ደባት ንነብር ሕብረተሰብ ኩናትን ሰዕብናቱን ልዕሊ ማንም ዘሰመቐርናዮ ስለ ዝኾና ውፅኢቱ ድማ ሞት ህልቂት ብርሰት ዕንወት ስደት ዝኾነ ኣብ ትግራይ ናይ ሕጊ ምኽባር ተባሂሉ ዝተኣወጀ ኩናት ብሄር ተኮር ዘረ መጥቃዕትን ብህፁፅ ደው ክብልን ኩሉ ካልኣይ ፍትሒ ጃንካቱ ዋፃእን ሕጂ እውን ብጥብቂ ንፅውዕነት ተሓሳስብና ኣለና እምበር ኣብ ልዕሊ ተሓውናን ጎረቤትናን ጥራይ ዘይኮነ ኣብ ግዜ ሽግርናን ፀገምናን ሓቂፉ ዝሓብሓበናን ብሰላም ከም ዓድና ከይተሰከብና ክንነብርን ክንመሃርን ክንሰርሕን ዘፍቀረልና ህዝቢ መንግስትን ትግራይ ኣብ ልዕሊኡ ብኣርሜናዊ መራሒ ጉጅለ ስርዓት ይግደፍ ኢሳያስ ኣፈወርቅን ፋሽስታዊ መራሒ ብልፅግና ፓርቲ ኣብዪ ኣሕመድን ሰላም ትግራይ ንምዝራግን ህዝቢ ትግራይ ንምብርካኽን ተባሂሉ ብተንኮል ተኣልዩ ዝተኣወጀ ኩናት ስለ ዝኾነ ሕጂ እውን ብትሪ እንዳኮነና ኩሉ ህዝቢ ኤርትራ ድማ ካብዚ እከይ ተግባር ክቁጠብ ንምሕፀን ድሕሪ እቲ 20 ዓመታት ኣይ ኩናት ኣይ ሰላም ምፅንሑ ሰላም ኮይኑ ተባሂሉ ደሱ ከፊቱ ክልቲኡ ህዝቢ ድማ ተራኺቡ ሓጎስን ዕልልታን ኮይኑ በቃ ህዝብታት ስምዒቶም ብቁፅፃር ሲኢኖም ሓጎሶም ኣብ ዝገልፅሉ ዝነበሩ እዋን ኣይሶምን ሳለስቲ ዳግም እቲ ዶ ብምዕፃው ክልቲኦም መንግስታት ርክቦም ኣዲስ ኣስመራ እንዳበሉ ክውፅሉ ጀመሩ ብድሕሪ እዚ ድማ እቲ ፃውዒ ሰላም ሳዕበን ከም ዘለዎ ተረዲእና ኩሉ እውን ስክፍቱ ክገልፅ ፀኒሑ እዩ ህዝቢ መንግስትን ትግራይ እውን ብተደጋጋሚ ዘላቂ ሰላም ንኩሉን ብተደጋጋሚ ፃውዒቶም ከቕርቡ ፀኒሖም እዮም ኮይኑ ግን እቶም ኣብ ሰላም ክነብሩ ዘይኽእሉ ሰላምን ህላውነትን ህዝቦም ዘየገድሶም ኣርሜናዊ ስርዓት ግደፍን ብልፅግናን ግና ዘላቂ ሰላም ብምሕሳም ፀሊቕ ዝሕቱሩ ንኩናት ክሻባሸው ርኢናን ተዓዚብናን ኢና ርክብ ክልቲኡ ህዝቢ ናብ ንቡር ንክምለስን ዘላቂ ዝኾነ ሰላም ንምሓስን ብህዝቢ መንግስትን ትግራይ ብተደጋጋሚ ፃውዒት ቀሪቡ እዩ ህዝቢ ኤርትራ ትግራይ ካልኦት ዓድኻ እያ እሞ ብሓንሳብ ሓውካ ህዝቢ ትግራይ ብሰላም ክትነብር ትኽእል ኢኻ ብምባል መግለፂ ሰላም ካብ መንግስቲ ትግራይ ፃውዒት ቀሪቡ እዩ ሰላም ዘይንታዮም ሓይልታት ግና ፃውዒት ሰላም ተሓሲሞም ንኩናትን ወረ ኩናትን ክሻባሸው ርኢናን ተዓዚብናን ኢና ካብ ዕለት 4 ሕዳር 2020 ጀሚሩ ክሳብ ዝሕጂ ዕለት እዚኣ ብሓያላት ሃገራትን ብምትእታው ሰራዊት ኤርትራን ተሰንዩ ተሓጊዙን ኣብ ልዕሊ ህዝቢ ትግራይ ተኣውጁ ዘሎ ኩናት ብዙሓት ሃገራትን ሕብረት ኣፍሪካን ውድብ ፍላት ሃገራትን ተፈላጥነት ዘለዎም ውልቀ ሰባትን ኩናት ደው ክብልን ብሰላማዊ መገዲ መዕለቢ ክግበረሉን ብተደጋጋሚ ፃውፅን ፃውዒትን እኳ ይገብሩ እንተሃለዉ ኣብዪ ኣሕመድ ዝመርሖ ብልፅግና ፓርቲ ኢትዮጵያ ግና ፃውዒት ሰላም ተሓሲሙ ንህዝቢ እውን ኣብዪ ኩናት ይቕፅል ከም ዘሎ እዩ ዝሕብር ዘሎ ኣብቲ ኩናት ድማ ሰራዊት ኤርትራ ሙሉእ ንሙሉእ ብምስታፍ ክሳብ ውሽጢ ትግራይ ደውነታ ሰራዊት ኢትዮጵያ ብሓንሳብ ብምዃን ኣብ ልዕሊ ህዝቢ ትግራይ ንክትዛረበሉ ዘፀግም ሰብኣውን ንዋታውን ዕሞት ይፍፅሙ ከም ዘለዉ ተረጋጊጡ ስለ ዘሎ ብፍላይ ሰራዊት ኤርትራ ድማ ብህፁፅ ክወፅእን ካብ ዘይ ስነ ምግባራዊ ነገር ክቁጠብን ነተሓሳስብ ኣለና ቁፅሪ 1 ኣብ ልዕሊ ህዝቢ ትግራይ ተፈፂሙ ዘሎ ወራርን ምግሃት ሰብኣዊ መሰላትን መቕተልቲ መራሕቲ ሃይማኖትን መቕተልቲ ምዕማቅ ዕሸላት ደቂ ኣንስትዮን ምዕናውን ህዝባዊ መንግስታውን ትካላትን ምዕናው ገዳማትን ኣድባራትን ቤተ ክርስቲያናትን ፋብሪካታትን ብትሪ እንዳኮነና ብዝግባእ ክፃረን ገበነኛታት ድማ ገበርቲ ከይን ድማ ኣብ ዝኾነ ይኹን እዋን ናብ ሕግን ቤት ፍርድን ክቐርቡን ሓላፍነት ክስጎሙን ኩሉ ህዝቢ ንገበነኛ ሕሊፉ ክህብን ብጥብቂ ንፅውዕነት ተሓሳስብን ኣለና 2 ኩሉ ህዝቢ ኤርትራ ድማ ኣብ ጭኮናን መግዛእትን እኳ ከም ዘሎ ፍሉጥ እንተኾነ ናይ እማቱ ዘይደሊ ጭዋን ወረጃን ለባን ከም ዝኾነ እውን ምንጋዝ ዘድልየ ነገር ኣይኮነን ኮይኑ ግን ኣብ ልዕሊ ህዝቢ ትግራይ ተዘሪፉን ተዘሚትን ዝኣቱ ዘሎ ንብረት ናይ ሕዋትና ተገሩ ዝኾነ ሰብ ከይዕድግን ከም ጲላጦስ ካብ ገበን ናይዚ ህዝቢ ንፁሃት ክትኮኑን ምሕፀንታናን ለበዋናን ነመሓላልፍ ኣለና 3 እቶም ኣብ ስደትን ኣብ ውሽጢ ዓድን ኮይንኩም ሓገዝ ጀሚርኩም ዘለኹም ኣሕዋት ኤርትራውያን ከምቲ ጀሚርኩሞ ዘለኹም ንዝተፈናቐሉ ወገናት ሓገዝ ንዘድልዮም ኣሕዋት ተጋሩን ብዝለዓለ መልክዑ ክትቅፅልዎን ከምቲ ኣብ ግዜ ሽግርና ሓውን ጉድዕን ዝኾኑና ኩሉ ዝከኣለኩም ዘበለ ክትገብሩን ክትሕግዝዎም ለበዋና ነመሓላልፍ 4
መልእክቲ ናብ ህዝቢ መንግስትን ትግራይ እቲ ወሪድኩምን ኣጋጢምኩምን ዘሎ ንኩሉ ህዝቢ ዓለም ደሰምበር ሕማቅ ፍጻመን ኣጋጣሚ እኳ እንተኾነ ኮይኑ ግን ኣማራፂ ክሳብ ዘይተረኽቦ ንህላውነትኩምን መንነትኩምን መሰረት ውሳነኹምን ተካይድዎ ዘለኹም ቃልሲ ፍትሓዊ ቃልሲ ከም ዝኾነ ኣሚንና ዳርጋ ኩሉ ህዝቢ ኤርትራ ኣብ ጎንኹም ከም ዘለኹ ክንገልጸልኩም ንፈቱ ፀላኢኹም ድማ እቲ ብዘይ ቅዋም ሕግን ን30 ዓመት ዝመርሕ ዘሎ ኣረመናዊ ጉጅለ ስርዓት ትግሬትን ተረኣኽቱን እምበር እቲ ከም ህዝቢ ትግራይ ፍትሒ ዝፅበ ዘሎ ኣብ ጭቆና ዝነብር ለዋህን ምስኪንን ህዝብና ከም ዘይኮነ ክትርድኡልና እንደሊ ኣብ ተካይድዎ ዘለኹም ፍትሓዊ ቃልሲ ዓወት እንዳተመነና ንዝመቱን ዝተጎዱን ወገናትን ስድራ ቤታትን ድማ መንግስተ ሰማያት የዋርሶም ንብል ከምኡውን ንዝሓዘኑ ግዳይ ንዝኾኑን ንዝተፈናቐሉ ወገናት ጽንዓት ይሃብኩም እንዳበና ንብሙሉእ ህዝቢ ኤርትራን ህዝቢ ትግራይን ብሓፈሻ ንኩሉ ህዝቢ ዓለም ሰላም ክወርድ ንምነ የቐኒየለይ ንሸግት ምላሃኒ ነታ ማዕረ ሰባይ ወፊራ ፀላታ ተንበርክት ትግራዊ ተአደ ንሽተይ ግጥሚ አላትኒ አደን ተጋዳሊትን ጅግና ሓብሓቢትን ዋዕሮ ክበር ንበሪ ንዘለዓለም ኩርዒ ኣብ ዙፋና ይዛምድሪ ንስኺ እንድኽና ህይወትና በሪ ዘለዓለም እወ ክበር ንበሪ ነብር ለክብለኪ ተጋዳሊት ዋዕሮ ባህርያዊ ተፈጥሮትን ዕላማኸ ዘይቕይሮ ንበረኻ ዝወፈርኪ ምእንቲ ናፅነት ኣርዑት ናይ መግዛእቲ ክትሰብሪ ባርነት ምእንቲ ፍቅሪ ሃገር መስዋዕቲ ዝኸፈልኪ ማህፀንኪ ደሪቑ ውላድ ከይረኣኺ ዓለም ዘስደመመት ታሪክ ትግራወይቲ ሓስኪ ሕዝገጢማ ዘሕፍረት ፀላእቲ ንደደቢት ወፊራ ባርካ ዝሰገረት ንስሕል መሪቻ ፀላእ ዘርዓደት ኣብ ዓጋሞ ኮይና ብዓውታ ዝዓለለት ኣክሱም ተሳሊማ ኣብ ሽረ ዝደበረት ጋመ እትቁነን ከደረይቲ ሕብራ ወላዲት ጀጋኑ ዘይድፈር ክብራ መስዋዕቲ ዝኸፈለት ምእንቲ ሃገራ ሓለፋ ኣለዋ ዝያዳ ካብ ኩለን ገነት ደክብለኪ ሰፈር ናይ ቅዱሳን ባሕሪ እምበር ክብለኪ ዘይትነፅፍ ቀለም ወላዲት ጀጋኑ ሓላዊት ወሰናስን ብራና እንተ ትኸውን እዛ ገፍማሕ ዓለም ኣፍላጋት ወሓይዝ እንተ ዝኾኑ ቀለም ታሪክ ተፃሒፉስ ኣይከኣልን ክድምደም የቐኒየለይ